ቀዳሚሁ እምታክልቲሁ ወተሰቀላ እየዲባራት ወለብስ በቀይ ዋውየወ ሐዋርያት ወይቤሎሙ መሐሩኒ ወተሳሃቢ ወአንተኒ ኢየሱስ ክርስቶስ ወልደ እግዚአብሔር ተሳሃለኒ በከመ ሳይልከ ወእምዛውሳ ሐዋርያት ወይቤልዎ ሰአል ሀበ እግዝእትነ ዘፈቀድከ አንተ እስብር አራታ ወይእተ ጊዜ ይቤ ታማንያ ኦ እግዝእትየ ቅድስት ድንግል በጊዜ ማርያም ወላዲተ አምላክ መሐረኒ ወተሳሃለኒ ወአዘዘቶ እግዝእትነ ወትቤሎ ለቅዱስ ጴጥሮስ አብየሁ ከመ ቀዳሚ እሎንተ አእዳው ሙቱራን ዘተሰቅላ ዲበ አራን ወእምዝ ነስአ ቅዱስ ጴጥሮስ እሎንተ አእዳው ሙቱራን ወይቤ በስሙ ለእግዚእነ ኢየሱስ ክርስቶስ በስመ እግዝእትነ ቅድስት ድንግል በጊዜ ማርያም ወላዲተ አምላክ ግብራ ከመ ቀዳሚ ወኃይል ወሶቢያ ወእምዝ ነስአ ቅዱስ ጴጥሮስ በትረ ወሃቦ ለተርፋንያ ወይቤሎ እምይእዜሰ ክስት ኃይሎ ለወልደ እግዚአብሔር በቅድመ ኩሎሙ አይሁድ ወንግሮሙ ከመ ገብረ እግዝእትነ ቅድስት ድንግል በጊዜ ማርያም ወላዲተ አምላክ እስመ እምነቱ ፈቃደ ይጨልዋ ለእግዝእትነ ቅድስት ድንግል በጊዜ ማርያም ወላዲተ አምላክ ወይቤሎ ኢተሟተነ በሕይወትነ ወንሕነኒ ይእዜ ናውኢ ሥጋ በእሳት እስመ ያእምሩ ከሃዲያን ወይቤለብሩ ከመ ይሐድግ እግዚእነ ኢየሱስ ክርስቶስ ሥጋ ለወላዲቱ ውስተ ዝ ዓለም ለሁጀ ነግረክሙ ወፍቁራኒሁ ለክርስቶስ ኩሉ ዚያዘክራ ለእግዝእትነ ቅድስት ድንግል በጊዜ ማርያም ወላዲተ አምላክ ወይገብር ተዝካራ ወይተአምር በጸሎታ ወረከታ ወረድኤተ ወልዳ ኢይትዐረፍ ምስለ አላውያን ነአምን ወንሰብክ ድንግልና ህሊናሃ ወድንግልና ሥጋሃ ንነግር ኦ አኀዊነ ጸጋ እግዚአብሔር ተውህበ ለሐዋርያት በከመ ይቤ እግዚእነ ወወንጌል ዮሐንስ አማን አማን እብለክሙ ዘከመ ሰማዕነ ንነግር ወዘርኢነ ሰማዕተ ንከውን ወዘርእየነሂ ዘከመ ርእየ ንነግር ወዘሰማዕነሂ በከመ ሰማዕነ ንነግር በከመ ረከብነ በመጽሐፈ ፍልሰታ ለእግዝእትነ ቅድስት ድንግል በጊዜ ማርያም ወላዲተ አምላክ እንተ ጸሐፈ ዮሐንስ ወንጌላዊ ወበከመ ረከብነ ካዕበ መጽሐፈ ዕርገታ አዲ መጽሐፈ ስንክሳር እለ ዕርገታ አዲ መጽሐፈ ስንክሳር እለ ወጡ ሰማንያ ወአሐዱ መጻሕፍተ ሕግ ነገሩ ወኮኑ ስምዐ መጻሕፍቲሆሙ ለሐዋርያት ወአክብርዋ ወአጽንዑዋ ወጸርዋ ወወሰድዋ ወአጽንዕዋ ወአህንውዋ ወቀበርዋ እንዘ ይላውዋ ውስተ ጌተ ሰማይ በከመ ይዜኑ መጽሐፈ ፍልሰታ ዘጸሐፈ ዮሐንስ ወልደ ነጎድጓድ እምቀ አዝዮም እስመ ይእቲ እሞሙ እመንገለ ሂሩና ወእግዝእቶሙ ይእቲ መንገለ መንግሥት ወረከቡ በይእቲ ዕለት አብይ ጸጋ ወዲበ ጸጋ ወፍቁራንየ ንዑ ርእዩ ርያ ወክብራ ለእግዝእትነ ቅድስት ድንግል በጊዜ ማርያም ወላዲተ አምላክ ወእምኩሉ ዓለም እስመ ነገበረ እንዘ ትነብር አብይ ተአምረ ወመንክረ በሕይወታ ወእምድኅረ ሞታኒ ገብረት ኃይለ ወአግባእ አይዳዊሁ እምድኅረ ተመትራ ሶበ ሰአለ ሀቢሃ ወተቀንየ ላቲ ወስብሐት ለእግዚአብሔር ዘአብያ ወአክበራ ለወላዲቱ ድንግል ጸሎታ ወበረከታ ይሃሉ ምስሌነ ለዓለመ ዓለም አሜን።
ሰለስተ በመለኮት ዋሕድ ወልድ አንተ ሰግድ ለመለኮት ከዘሳለው ከምድረ ለጓለ እመሕያው ትኩን ወለእንስሳ ማኅደረ እግዚአብሔር ገባሪ ዘእንበለ ትስስ መንክረ ትጸውር ድደ በኃይልከ እንዘ ትነብር ጠፈረ ወእንዘ ተሐንጽ መሰረተ ትጻዕ ቀመረ እሰግድ ለመለኮትከ ገባሬ መላእክት በተደሞ ወምስሌሆሙ ለሰባቱ እንበለ ነቢብ በአርምሞ እግዚአብሔር ኃይሌ ወኃላፊ ነፍስየ ተሰጥሞ ድካሜ ትጹር በወሪትከ ለልቤ ሕማሞ ከመ ወላዲቱ ለወልድ ትጸውር ድካሞ ሰግድ ለመለኮትከ በኃይለ አርምሞ እንበለ ድምፅ ዘጠባያ ማይ አምጻእከ እምኀበ ወእምንተ አንቀጽ እግዚአብሔር ፈታሒ ዘይታደሉ ለገጽ ፍትሕ ሊተ እግዚኦ እምነ እኩያን አብያት ወተበከል በቀልየ በጉሩም ተግሣጽ ሰግድ ለመለኮትከ ፈጣሪ እሳት ውእዩ እንበለ እሳት ካልእ ውስተ ከርሰ ኮሪር ከላይ እግዚአብሔር እሳት እንተ ተዐቀብ በማይ አዳም ገብርከ እግዚኦ ወኩሉ ሰናይ በሃልዮቱ ይደመም ወይትፈሳህ ገብርከ ነዳይ እሰግድ ለመለኮትከ ዘፈጠርከ ቀዳሚ ሰማያት አርያም እምኅቡ ወባሕርየ ምስጢር የተተርጓሚ እግዚአብሔር ዘውድ ወቃቢ ፍጥረታት ወፈጻሚ ይስእል ፈኩረተከ ህሊናየ ነገረ ምስጢር ቀዋሚ ወይትከሃሎ ለአፍ ባህሪ ከይስሉኝ እሰግድ ለመለኮትከ በራየ ውባአት እለ ትፈጥሩ ብርሃነ ይኩን ዘትቤት ወይጻእ እማኅደሩ እግዚአብሔር ብከ እስከነ መላእክት ገረሩ ዲያብሎስ ወድቀ አሚሃ ምህላዌ ከመንበሩ ወመንገለ ታይስር እሞቅ ወረደ እምክብሩ እሰግድ ለመለኮትከ ተፈጠርከ ነፋሰ ወበቱ ረሰይከ ጠባይአ ፍጥረት ቅዱሰ እግዚአብሔር ምዕረ ካይበ ወስልሰ አስፍስ ውስተ አፍየ መዓዛ ሕይወት ሐዲሰ እምኀበስከ ወለትዝ ይከውን ፈውሰ ተአምር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ኃይሉ ወምሕረቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወአሜሐሰ ይቤሎሙ እግዚእ ኢየሱስ ክርስቶስ ለአርዳኢሁ ማኅው አቅደምኩ ወነገርክኩሙ አኀውየ ኩሎ ዘይከውን ዕቀቡ ትእዛዝየ ወጠይቁ እስመ ሀለውኩሙ ትረአዩ ኩሎ ዘእበደክሙ እምግብረ ዝንቱ ዓለም እስከ ተፍጻሜተ ወትረክብዎ ወእለ እመረከብኩሙ ምንተ ምንዳቤ ውስተ ዓለም ተዐቀቡ ወይትንበሩ በአጓረ እለይጸልኡኩሙ ወባሕቱ ፍልሱ እምሀገር ውስተ ካልእታን አማን እብለክሙ ይትፈጸማ አህጉረ እስራኤል እስከ ይመጽእ ወልደ እጓለ እመሕያው ተዐቀቡ እምነ ብልዖን ለአዕጽፍት ወፈሪሳውያን እስመ እሙንቱ ይበውዑዋ ለመንግሥተ ሰማያት ወለእለ ይፈቅዱ ይባኡ ይከልእዎሙ በውዮታ ወያወጽእዎሙ ለሰብአ ጾረ ክቡደ ወእምንቱሰ ይለክፎ በአጽባዕቶሙ አእምሩ እስመ ይመጽእ ግብተ ዘኢየአምሩ ሰብእ ወእሙንቱ ይበልዑ ወይሰትዩ ወያውስቡ ወይትፈስሑ እንዘ ያእምሩ ወይመጽእ እመጽእ ግብተ ለኵነኔ ወበከመ ኮነ መዋዕሊሁ ለኖኅ እንዘ ይገብሩ ሰብአ ፍትወቶሙ እስከ መጽአ ማየ
እንዘ ኢየአምሩ ከማሁ ይከውን ምጽአትየ ለኩነኔ ወከመ ሰራቂ እንዘ ኢየአምር በዓለቤት እስመ ይበረብር ኩሎ ንዋዮ ከማሁ ይከውን ምጽአትየ ለኩነኔ እስመ ለኩነኔ በጊዜ ይትሐዘብ ሰብእ ይመጽእ ወይትፈሳህ ዓለም ወምጽአትየ ወይበጥል እምኔሁ ሐዘን ወትካዝ ንቁ ሀውየ እምቅድመ ይብጽሕ በዓለ ኩነኔ ተዓቀቡ እምነ ጸላኢ እኩይ ወጉሩብ ሰናይ አእምሩ እስመ መዋዕሊሁ ለዝንቱ ዓለም ይሃልፍ ከበህልም አው ከመጽላሎት ህጸቡ አልባሲክሙ ወአንጹ እምቅድመ ምጽአትየ ውስተ ከብካብ ወንቁ እምቅድመ ምጽአተ መርአዊ እስመ ይመጽእ ግብተ በሌሊት ይትኖሙ ከመ ይነብር ንዋይኩሙ አብሩ መሃትብኩሙ ወተመሰልዎ ለአምስቱ ደናግል ጠበብት እንተ ያዘክር ክብሮን በወንጌል ወይትመስልዎን ለአምስቱ ደናግል አብዳት እንተ አነስ ይነስአ ምስሌሆን ቅብአ ከመ ይሃትዋ እንዘ ይጸንሐ ጊዜ ምጽአቱ ለመርአዊ ወሰብ መጽአ ኢያእመራ ምጽአቶ እስከ ቦአ ውስተ ጽሩር ወፅአ አሃሁ ወሰብ አእመራ በዓቶ ጉድጓደ ውሃተ ወአብጽሖ እንዘ ይብል ኢየአምረክን እቆሙ ነፍስክሙ ወአስተዳሉ ስንቀ ወንቁ ለጊዜ ምጽአትየ እስመ ይበለስ ተአምሩ ትምህርተ ጊዜ እስመ ለእምነ ለምለመት አእምሩ ከመ በጽሐ መዋዕል ሐጋይ ወሃለፈ ክረምት ወከማሁ ይደሉ ከመ ተአምሩ ጊዜ ምጽአት ለኩነኔ ወለእመ ርኢክሞ ለሕዝብ እኩይ ዘክሩ ዳንኤል ነቢይ ለእመ ሞዓ ለሀገር ቅድስት አእምሩ ከመ በጽሐ ጊዜ ምጽአትየ ይኮንዎሙ ለኩሎሙ ነፍሳት በከመ ግብራቲሆሙ አእምሩ ከመ ትንሣኤ ይከውን በወርኃ ኔሳን ዘቦቱ አድኅኖ ለአዳም እምኃጢአቱ እስመ በአርአያየ ወበአምሳልየ ገበርክዎ ቦቱ ይከውን ዕለተ ትንሣኤ ወኢፈድፋደ ኩሉ ከመ ምግባሩ እስመ ይእቲ ዕለት ርእሰ መዋዕል እንተ ባቲ ገብረ እግዚአብሔር ዓለም ወበይእቲ ዕለት ይከውን ተፍጻሜት አእምሩ ከመ በይእቲ ሰዓት ይትነሱ ሙታን ወይሃልው ሰማያት ወምድር ወዘንተ ይቤሎሙ እግዚእ ኢየሱስ ክርስቶስ ለአርዳኢሁ እንተ ነገረ ምጽአቱ ዳግመ ሎቱ ስብሐት ሳይሉ ወምሕረቱ ይሃሉ ምስለ ኩልነ ሕዝበ ክርስቲያን ዓለመ ዓለም አሜን። Israel,
ሰዎችን አነስተን ሁሉም በስሙም ቃል መንፈስ ቅዱስ ተፈጥሮና ጻጽወቱ ሁሉ حزن من الإنجام صنكو بأيها البارحون بالتبزين تتولوا الأبويتا زما بركتها وقتاتين حواتين حتين أزني حالو ومنتم هايسنون كم خاحدتين ينبر الإنجام صنكو نعين البارحات حني وأنسلس قدس أول من قدس تفصل الناس أسوسن يقولون حزن من الإنجام صنكو بأيها البارحون استفتحين يقولون ومحاري بعد بزح من أهل نذكر سبحان قال زيادة لحنا نعلم حاجات الترحم ما يسووننا الاستنباط كان الصحون تغطي زلالين هو برهان كونا بعدهم وبيتا كل حاجاتهم ونحرقلهم نسخان وعن نذكر سبحان مجاجر أملقنا بعد مجاجرات مع كذا حق محرق كذا بزح أدب نعين واريا حاجاتي سرير لين كلهم سوتنا الاستنباط كان بدرين كان نرجمنا نحنهم وبيتا بالنزار وين بنصرحن بنحسبون كلنا عقد بدنا كحرقلنا سريرنا نحسنا يغربنا يا بيرام نحن نسخان ونذكر سبحان وبيتا سفتحنا الناس وزنا نقولنا نقول لازم حاول نتحيم حاجات هي نكون كون عين برجع حاول نتحني وبيتان سريكا بسات بسو أمن بيتروس ذكرون بسو باباسنا من باولسهم ذكرون وام نحن نوزع عمتات النوي حسمنات بسرك المسلام نحلونا وبيتان نذكر جارين مرحبا نذكرون بسرك المسلام نحلو وزور زرات من كتب قايدالو وبيتان كان باباسات من صوصاتن كساوس الياباناتنا نامريس بزمراندنا كيمن كسافردان توار زي نزقامات سوبتنا نسنالكوت نصاناتن أزار سيد بريسان كيمون زلوا واسمها كلهم ذكر بين كرسوساتنا عليهم وبيتابون أحمال سني عندهم وطاقتنا نحواتنا نحتنا ذكرنا نفسهم ساقا من يسابنا يقومنا من برنعنا من قبل بدل المرقم من كفاحلتنا كحسيا محالن وقازنا نحننا من قحلة المرقصة مسكحة اللغة حيمالكم سعر معين كم سنفرات نحننا أو بيتات من حيلين بنمسوا على أي مرها بنا كل سام كازفتاتنا لنا كل كل سيدان كحين جساب زل علم تسمنا هم نحق ورنا وبيتها فقال كان لي كان كل سام تسمع هذنا سمنا ونكلهم كل سام سماعتها من قصة سماعتها من حتى وضحت لنا وبيتنا يكسر مسون نسمع كل شيء سكان كان بوزل كان كل سام زل علم علمين دسينا يكبرنا أول زل سماعت
እግዚአብሔር አምላክና ንድሕና ንዛዕቢ ምስጢር እዚ መሃርካና ንሕና ንተፈጥዋረትካ ኣብዚ ቅዱስ መሰዊኢ ኣገልገልካ ክንከውን ዘይብሉ ኸዓት ክንስና ንፅዋዕኻና ንስኻልካ መንበርና ንዛዕቢ እዝን ስርዓት ቅዳሴን ናብ ፍርዲ ከይወደቕና ኣብዚ ቅድሚ ዓብዪ ጎይትነትካ እንቕርበሉ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ ቅድሚ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረልና። ወወሃብ መድሓኒትን ጸጋን እትልእኽን እግዚአብሔር ነፍሲ ወከፍ ኣብ ኩሉን ብኩሉን እትገብር ጎይታ ኣማና ቅድሚኻ ቅብልቲ ከም እትኸውን ግበረልና። ጎይታናን ኣምላኽናን ንእምነካን ንማልደካን ኣለና ንህዝብኻ ብምኽንያት ሓጢኣቶም ብፍላይ ድማ ብኣይ ባሕቲ ባርያኻ ብምኽንያት ኣበሳይ ኣትሕደኩም እዛ ቅድስናኻ ቅንታሃብቲ መንፈስ ቅዱስ ቅድስቲ እያ። ጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብሮ ምስኦን መንፈስ ቅዱስን ማዕረ ዝኾነ ዓብይ መንፈስ ቅዱስን ኩሉ ሰዓን ዘላለማን አሜን። ክርስቶስ አምላክና ዘባማ ንግዚነ ወርደው ተከልካላን ተወፈረቃና ዘገሊላው ባለ ከደሙ ወረሰ ይኮነ ማይ ወይ ከማ ወረሰ ይረሱት ወይ ዘርቆተኛ ወይ ዘኒ ባለኮ ቅዱስ ሰዋን ጾሆ ይኩን ይወት ወለት ወዝጋን መስለው ሁሉ ጊዜ ሐሉ ምስና አቦሉ መንፈስ ቅዱስ ወይ ነፍሴ ታሲስ ተሰናይ ወለ ህይወት ወለ ብርሃን ወለ ስሪታት ያጥልቆና ወለ ፈሰለ ምክር መንፈስ ቅዱስ ይዜን ወዘን ወለ ዓለም ዓለም አሜን። ዘወታኝ ወረቀ ዘንደይ ሰጥዩ ደም ከኩራላት ባማና አሜን።
እግዚአብሔር ኃይል ለዓለም አምላክነ ወልድ ዋሕድ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መንሥኤ ወመንሥኤ ኩልነ እግዚአብሔር ኃይል ለዓለም አምላክነ ወልድ ዋሕድ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መንሥኤ ወመንሥኤ ኩልነ እግዚአብሔር ኃይል ለዓለም አምላክነ ወልድ ዋሕድ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መንሥኤ ወመንሥኤ ኩልነ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ወፍሬ ኩሉ ጊዜ ይዜን ወዘከን ወለዓለመ ዓለም አቦታተይ ናሕዋተይ ምንታይ ምንትዝ መስዋዕት ዝጸልዩ አሮን ዘካርያስ መስዋዕትህን ተቀበለ መስዋዕትህን ቁርባን ቃል ይቀበልካ ቅዳሴን በረከታ ላይ ተማርኩ አምላክ ፈለና አቡነ ዘበሰማያት በል ተዘከረን ዋብየ ቀሲስ መሰረትከ ቅድስ እግዚአብሔር ምሕረት ያለው መስዋዕትህን ቁርባን ቃል ጉሩ ገጽ ይቀበልካ ወይታ ከተለነ ንስመረው ወይታ ከተለነ ንስመረው ወይታ ከተለነ ንስመር ፍርሃት እግዚአብሔር አብዘዘልና ያቆምና ተጦንበል መንፈስ ቅዱስ
ومنفس ሰናይ ነገር ዝገብረና የተባህል እግዚአብሔር አቡነ ያናና ምን ሐነስ ብዙ መስከን ወለና ሰውይና ነዲና ሐሊና አውሪና ተበክና ተማሩና አጥይና ሰበሳት ያውና ትናዩ አጅሃ በዛ በሰለዚያን ሁሉ ዘመን የወጣ ሰላም ካለውና አዚ ሁሉ እግዚአብሔር አምላክነ ብዙሕ ውሑድ ንዕቡን ጎዱ ዝኾነ ዘቕረቡ ጎቡና ንለይ ዝቦን ዘይብሎም ነቶም ኣብ መንግስቲ ሰማያት ይቀበለሎም ንኩሉ ግብሪ ወርቀት ስልጣን ዘለዎ እግዚአብሔር ኣምላኽና እዩ።
ሰላም ለኩልክሙ ትእዛዝና አቦታትና ሐዋርያት ሰብ ኣብ ልዕሊ ምጻዩ ወይ ኣብ ዝኾነ ይኹን ቂምን በቀልን ጽልእን ኣይሕድር ስግዱ كل ما زدت عملت كيف تعود قال يوم الأساس تعمل ذكرى جاء كذا كمان كلم من دلنا لنا لندزم بارك سوتنا أسنا بزادين أدياتين عواتين عادين من تايم تزوجون قال كنا نسوي راس نواد نزلوا كلهم من ما منات اللي قال لنا بدنا نتكلم ما سرعت نقصنا وتابعنا تزيد كيف نتابع تقول بلوبات بيقول هنا مزرعة وكاب تزات ودلنا كلا يسمع بالكامل وكسب وتقول تاني عاد الناس كاملنا بارغنا قدسنا ناس أقولنا نقول زوجم تعيهم نسافر تباي ما تكره قبل مدين قبل ماريا مارتا ولد سماي ولد يور نزاري معرف أو راس قبل أن نخطب كتر عنا هو وإذا أمرنا من على الجزار ممكن من على قبلنا رمضان سما بان سلام عام رمضان سلام تعزل على معلم نامين بسعر سياسة كل غازل وقال يكون كلهم من منال نهاي مسكين زوم قابل قال لهم باسون يا بير وحنا وحنا خبرنا من حد نزل سقون لهم سلام للمنال لونا نادو نكل زوم حلو خبرنا من هاي مرضنا للمنال لونا سامك صلى كل من وصل لنا من محبنا للمنال لونا يا بير كل مكان خصوص رئيس سنعات كبرنا من رئيس الأسعد للمنال لونا يا بير وسوم قدرنا من قدسان نبيات للمنال لونا ساتو كم رسمر ونحاول رسمر الزيارة من خبرنا لو خبرنا من تلاقي الحواريات لمن لونا زيناتهم سماتنا كل زيارة من خبرنا من قدسان سمايات لمن لونا نزول البولا نحن مرت قالوا نبينا كريستيان هذا الذي ساتهم يوم زيارة نوح زمن نعاتهم كمنا من تاكابي من برنا باكروس نجيب سوق أباسنا باولوس لمن لونا زيارة لكن سلطانك هذا وين حدا تكان تفراد مستعمل فتاة كوم أمام جماعة قبل من جل ساوسين لمن لونا زيارة فتوم تفنا كوم رسنا فوروس أمام فورم الفزكر من ديار قرآن لمن لونا زيارة تريد من كم كتير كوم من ديار ديار قرآن كان بس حفل مزمران لمن لونا زيارة ما نسمع زاز سكامن بس كل سامل بن حدث أبن قبلا من مبلغان زين لمن لونا زيارة أخي نقولنا كوم زيارة ولا والقول سامم لما قبل بدنا لمن لونا زيارة عفي دربسهم كوم من دربس سباب لمن لونا ونسهلنا بينهم حلو زيارة بسم هاي مركوب من تزواويان لمن لونا زيارة سنة عدة حاجات المسرائيل أي كلاي عدة مكتوبة بمحكمة قدس السلاسل حكم من تحدث أمانتي لمن لونا زيارة أموال والسلام كوم من تمكن أملاك من حاجتنا لمن لونا زيارة فرات وأقول كوم من تمكن الدنيا سلطانات لمن لونا زيارة نسوة كتعمر عشان ليقاريهم حصولهم حليلهم بكل عالم لمن لونا زيارة من الإيمان ورحم نعم حليل يوم قال سلامكم وشوم من بحر بيسن جنوب بسبب لمن لونا زيارة مدينة نحلف سيسيم كوم من دنيا تسمعات لمن لونا زيارة فسي بكرة داكو من حزنات بيات لمن لونا زيارة كما صرت بفتح من أسرات لمن لونا
እግዚአብሔር ነናባሃገሮም ክመልሶም እንቱ ብሩኻት ልምናለና እግዚአብሔር ትዕግስትን ኩንዕ ትመልክዎም ብፍጹም ዋጋ ቃወም ቆብሎም ምንቲ ዝተሰዱ ሰባት ልምናለና እግዚአብሔር ብቁጡፍ ክውሶም ምሕረቱን ፀጉም ክብሉ ከሎም ምንቲ ሕሙማትን ድውያትን ልምናለና እግዚአብሔር ናይ ዕረፍቲ ቦትኦም ክህቦም ምንቲ እቶም ካብ ቅድስቲ ቤተክርስትያን ዝሞቱ ሰባት ልምናለና እግዚአብሔር ዝበለሎም ዝሓሰበ ኣብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝወደሉ ኣቦታትና ንኣሕዋትና ንሓትና ንልምናለና እግዚአብሔር ዝናብ ኣብ ዘድዮ ስፍራ ከዝንብ ምንቲ ዝናብ ንልምናለና እግዚአብሔር ንኣምላክ ክሳወሰኖምን ዓቐኖምን ክመልስ ምንቲ ማያት ኣምላክ ንልምናለና እግዚአብሔር ንምድሪ ዘዝብልን ዝዕስልን ብረኽባ ምንቲ ዝረብድን ንኹልና ብፀሎትን ንምልን ብመንፈስ ሰላም ክቐንና ንልምናለና እምበር ብመንፈስ ቅዱስ ንተንስእ ለቢብና ኣብ ፀጋ እውን ዓቢ ብስሙውን ክንብካዕ ኣብ መሰረት ነቢያትን ሓዋርያትን ክንህነፅ ጸሎትና ሰሚዑ ክቅበል እግዚአብሔር ኣምላኽና ቀሪብና ንለምኖ
كلون ويتنان أملخنا والحنينا إيسوس كريستوس يذكر زبدا وغلط توجه المحل المنفس قدوس دنجل مريم لولو زي عمن كم دي حوالي قدوس باولوس ولو سابي حدش مسامن ويتنا زتفلا يكون كلا أي ملختي باولوس ناو سبا كورنثوس معرف حدا كافور 13 كتاب مفصمتا زي كاتي تنبون تستوعبون كذا عين صحولكم هنا حجي بقاليو يخوم تخلطنا بتاقويتنا إيسوس زمز الله مع تجنا خمتين سخاتكم تمكحتنا زخونكم نحنا وين تمكحتكم زخنا أصدقكم تخلطوا تسمع قبل الله لازم قلتني أصل أزنواركم درب حبوس مدان كترفون بمجمرتنا بخاتكم تمسئل دليل يرى بأخاتكم أبي لخانا مقدونيا حلف كم بحدش كم مقدونيا نبخاتكم كمسئل نسخاتكم ما زليني كم نبي وداخل خانوني مدليل يرى مزيدا كم تذكر له قوام حساب سلازي بلي دي ويس هو خبرس تاني أيقونن زبل بسقاوي أتحساسبا زمرح سلازخونكو دي እቲ ዝነበርናኩም ቃል እውን እወ ንኣይኮነን ከም ዘይነበረ ኣምላኽ ምስክርና እዩ ከመይ ኢየሱስ ክርስቶስ ነቲ በኣና ማለት ብኣይን ብስልዋኖስን ብጤሜጥሮስን ኣባኻትኩም ዝተፀሓፈ ወዲ ኣምላኽ እወ እምበር እወንን ኣይኮነንን ኣይነበረን ነቲ ኩሉ ብኣምላኽ ተዋሂቡ ዘሎ ተስፋ እወ ንሱ እዩ በዚ ከዓ እቲ ብስም ኢየሱስ ክርስቶስ ኣሜን እናበሉ نخبري أملاكنا نبلو تجينا عنا نعخاتكم أبرسو زسنعنا أملاك أيو زغوا أنا ونسيو ناتوكم زخنا محتم مثلت أز قبلنا قبلنا عربون منفس بزهبنا نسيو تينا كورنثوس جنا زين مساء ننتي نحفظكم إلى خمس زخنكو أملاك مسكرة أيو بأمنتي صنيعكم سلازلكم منتي كتحقوسوا حبيبنا أن عيدا إنا أنبر قبل عليمناتكم كنقوتت حرارتا يبلنان برخاتنا فقرنا يولي حبينا من فس قدوس عبد الله حواليات عبد صلاة يوم زولدا عبد علينا عبد عليكم من أسفن دولوبن كوينو يولاد
ቀዳማዊ መልእክተ ዮሐንስ ምዕራፍ 2 ካብ 22 እስካብ ፍጽምታ እቲ ንኢየሱስ ንሱ መሲሕ ምዃኑ ዝውሕዶ እንተዘይኮይኑስ መን እዩ ደኣ መን እዩ እቲ ሓሳዊ ንሱ እንተ ንኣብን ወልድን ዝክሕፀለ ክርስቶስ እዩ እቲ ንወልድን ዝክሕዶ ኣቦ ኣብኡ የሎን እቲ ንወልዲ ዝኣምን ነቦ ይኣምን ንስኻትኩም ግና እቲ ካብ መጀመርታ ሰማዕኹሞ ኣባኻትኩም ይነብር እቲ ካብ መጀመርታ ሰማዕኹሞ ኣባኻትኩም ዝነብር እንተኮይኑ ከዓ ንስኻትኩም ኣብ ወልድን ኣብን ክትነብሩ ኢኹም እታ ክርስቶስ ተስፋና ተስፋ ከዓ ናይ ዘለዓለም ህይወት እያ ብዛዕባ እቶም ዘስሕትኩም እየ እዚ ዝፅሕፈልኩም ንስኻትኩም ግና እቲ ካብ ክርስቶስ ተቐበልኩምዎ መንፈስ ቅዱስ ኣባኹም ይነብር ኣሎ መንፈስ ቅዱስ ብዛዕባ ኩሉ ስለ ዝምህረኩም ሓደ እኳ ክምህረኩም ኣይደልን እዩ ትምህርቲ ከዓ ሓቂ እዩ ሓሶት ኣይኮነን እምበኣር ከምቲ ዝመሃርኩዎም ኣብ ክርስቶስ ጸኒዕኹም ንበሩ ሕጂ ድማ ደቀየ ንሱ ክገልጾ ከሎ ትብዓት ምንቲ ክንረክብ በታ ዝመጻላ መዓልቲ ኣብ ቅድሚኡ ከይንሓፍርሲ ኣብ ክርስቶስ ንበሩ ንሱ ጻድቕ ምዃኑ ትፈልጡ እንተኮንኩምሲ ጻድቕ ዝገብር ዘበለ ኩሉ ካብ እግዚአብሔር ከም ዝተወለውን ፍለጡ አጥማዋታይ ዓለምን ቅዱስ መሰረት ሕጊ ካብ ዝኾኑ ፃን ሃዋርያት ዝተረኸበ ዝግብር ዜና ሃዋርያት እዩ በረኸቶምን ጸሎቶምን ስልስሊ ካባ ምስ ኩላትና ህዝበ ክርስቲያን ይኹን ንሃገራትና ኤርትራን ኖርዌን ካብ በረኸቱን ረድኤቱን ይሓልወልና ንዘለዓለም ዓለም አሜን። ግብረ ሃዋርያት ምዕራፍ 13 ካብ 20 እስካብ 28 እዚ ኩሉ 450 ዓመት ኣቢሉ ወሰደ ክሳብ ዘመን ነቢይ ሳሙኤል ድማ መሳፍንቲ ሾመሎም ብድሕሪ እዚ ንጉስ ከንግሰሎም
ለመኑ አምላክ ሓደ ሰብኣይ ካብ ነገድ ብንያም ሳውል ወዲ ቂስ ን40 ዓመት አንገሰሎም አምላክ ንሳውል ምስ ሰዓሮ ድማ ንዳዊት አንገሰሎም ዳዊት ወዲ እሰይ ኩሉ ፍቃደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ ከዓ መስከረሉ አምላክ ከምቲ አተስፊዎ ዝነበረ ካብ ዘርኢ ዳዊት ነቲ መድኃኒ እስራኤል ዝኾነ ኢየሱስ ለኣኸ ቅድሚ ምምፃኡ እውን ዮሐንስ ንኩሉ ህዝቢ እስራኤል ንንስሓ ዝኸውን ጥምቀት ሰበኸ ዮሐንስ ከዓ መልእኽቱ ምስ ፈጸመ ኣነ መን ይመስለኩም ኣነስ ንሱ ኣይኮንኩን እቲ ኣነ ኣሳእኑ ካብ ኣእጋሩ ንምውፃእ ዘይበቅዕ እንሆ ንሱ ብድሕረይ ይመጽእ ኣሎ በለ ኣቱም ኣሕዋትና ደቂ ዓሌት አብርሃምን ኣብ ማእከሎም ዘለኹም ንኣምላኽ እትፈርሑን እዚ ቃል ምድሓን እዚ ናባና እዩ ዝተላእከ እቶም ኣብ ኢየሩሳሌም ዝነብሩን መኳንንቶምን ንኢየሱስ ኣይፈለጥዎን እቲ በብሰንበት ዘንብርዎ ቃል ነቢያት ምእንቲ ክፍጸም ከዓ ንሞት ኣሕለፍዎ ናይ እግዚአብሔር ቃል መለይ ዓበየ ይሁን Amen.
ለዳዊት ወጥበብ ለሰሎሞን ወቀርነ ጥበብ ለሳሙኤል እስመ ውእቱ ዘይቀብል በስመ ጴጥሮስ ወድንግልና ዮሐንስ ወሕግ ለሙሴ ወክህነት ለአሮን ዕጣነ ሎየ ለዘካርያስ ቅዱስ እግዚአብሔር ቅዱስ ኃያል ቅዱስ ያዜሙ ዘበለወለ ቅዱስ እግዚአብሔር ቅዱስ ኃያል ቅዱስ ያዜሙ
ቅዱስ ቤተክርስቲያን ይባርክና ይቀድሰና በረከት ላይ ተባረክ ጓዛም ናፈረና ወደ አመት ላይ ባረና አመት አሁን ዘዋለና በረከት ላይ ቅዱስ ገብርኤል ብራም ላይ ብለና ለዛውቲው አይማቲው ገብረ መድኅን ገብረ ማርያም ማርታ ወለተ ሰማይ ወለተ ሕይወት በምስል ሰማይ ተወሰና አስናና ሰናን ዛውም በወሰና ስሞት በምስል ሰማይ ተወሰና አስጎልለን ዘጠው ባቀላት ያርበና አቡነ ዘበሰማያት ሰማያት ለብራሙና ስጋ ይቀደስ ንግሳት ማርታ ቅዳሰማይ ሮምልማን አይነት ያና ሎጊ አብና እናን ወደዶና ወደዶ ተሳናና ወደማ አይደና አቁዋንና አፍተናይቱና ወይስ አይል ክብርን ተላማይ نعلوين بصلاة قدسان ولا تنسى من بصلاة قدسان
ወንጌል ሉቃስ ምዕራፍ 1 ከቁጥር ምዕራፍ 2 ከቁጥር 1 ክሳብ ፍጻሜ ኢየሱስ ወደ 12 ዓመት ምስኮነ ከዓ ከምቲ ልማዶም በዓል ከኽብሩ ኢየሩሳሌም ደየቡ ነተን በዓላት ኣሕሊፎም ክምለሱ ከለዉ ኢየሱስ ነቲ ህፃን ኣብ ኢየሩሳሌም ቀረበ ወረዱ ግና ኣይፈለጡን ምስ መካይዶም ዘሎ መሲልዎም መንገዲ ሓደ መዓልቲ ተጓዓዙ ኣብ ኣዝማዶም ኣብ ዝፈልጥዎም ከዓ ደለይዎ ምስ ሰኣንዎ ከዓ እናደለይዎ ናብ ኢየሩሳሌም ተመልሱ ኣብ ሳልሳይ መዓልቲ ድማ ኣብ ቤት መቕደስ ኣብ ማእኸል መምህራን ተቐሚጡ ክሰምዖምን ክሓቶምን ከሎ ረኸብዎ እቶም ሰምዕዎ ዘበሉ ድማ እቲ ምስትውዓልን ምላሹን ተገረሙ ምስ ረኣይዎ ድማ ገረሞም ኣድዩ ከዓ በል ወደይ ስለምንታይ ደኣ ከምዚ ገበርካልና እሞ ኣነን ኣቦኻን ተሸጊርና ክንደልየካ ቀኒና ወለቶ ንምንታይ እሞ ትደልዩኒ ኣብቲ ናይ ኣቦይ ቤት ክህሉ ከም ዝግባአኒ ዶ ኣይትፈልጡን ኢኹም በሎም ንሳቶም ግና ነዚ ዝብለዎም ዘረባ የስተውዕልዎን ምስኣቶም ወሪዱ ናብ ናዝሬት መፀ ይእዘዞም ውን ነበረ ኣድዩ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብእውነትን ጸጋ ዓብየ ካብ ኦሪትን ነቢያትን ሓንቲ ቃል ክትወደቕሲ ሰማይ ምድርን ክሓልፍ ይቐድም
Amen.
نبينا ኢየሱስ ክርስቶስ ዘይጣፍ ብርሃን አለው ለው ምዕራብ ዝብል የልሞ ምልጥ አይኮነን ሰለስተውን አይኮነን አይምስሆኑን ለዘላለም ዝነብር ሓደ ይንበር ዘይንወስውን አይኮነን እንታይ ደኣቦ ይትምደያት ምርቅት ፈሊጥናየ እኛ ንሱ ገዛ ኩሉ ኣገሉ ኩሉ ፍጥረት ስልጣን ዘለዎ እዩ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ሓደ እዩ ዓለም ከይተፈጥረ ዝተወልደሉ ዋህድ ምስኡ ማዕረ ዝኾነ ኩሉ ስእላዊ ተስሜታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዘለበሰ ብዘይ ሓጢኣት ኣበሳን ካብ ሰብኣበ ኣብ ኣፉ ሓሰባ ኣይተረኸበን ብድሕሪ እዚ መከራ መስቀል ተቐበለ ሞተ ብሳሳይ መዓልቲ ካብ ሙታን ተፈሊጡ ተንስአ ናብ ዝላኻ ኣቦ ብሰማያት ዓረገ ብየማን ሓይሊ ተቐመጠ ካብ ኣብ ሰረፀ ንዓለም እውን ዘድሕን ምስ ኣብን ምስ ወልድን ህሉ ዝኾነ ጰራቅሊጦስ መንፈስ ጽድቂ ሰደደና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾን ዝድብረ እውን የብሉን ናይ ስጋ ህይወት ነፍስና ብኩሉ ቅፅትን ቅድስን እያ እሞ ንሕናስ ነብስዎ ንጹህ ከም ዝኾነ ሙላድ ወርክሰብ ከም ዘይብሉን እግዚኣብሔርና ኣዳም ንሔዋን ህዝቢ ኮይኑ ፈጢሮም እምበኣር ኣብዛ ስጋና ምስጋ ዘይትመውት ዘይትምስምስ ነፍሲ ከም ዘላትና ነስተውዕል ንሕና ህዝባና ርኩሳት እዮም እሞ እምነቶም ንዝልውጡ ኩሉ ብሎምን ብፍላይ እውን ሕጊ ምክላሶም ንወፅየ ከምኡ ጻድቃንን ሓጥኣን ዝትምስዎ ተሰያሙታን ንኣምን ኩሉ ኮከብ ኩሉ ስብር ልምዓት ፍቅረ ከም ዘለዎ ንኣምን ደቂና ካብ ክርስቶስ ሰብ ምዃኑ ኢየሱስ ክርስቶስ ዘተረከብ زيدان سراو زرالو وقتا وحوين الدلاو بكين مكان زنوا فلنوز متقال حساب زنوا إكرام إليك أسراو سعاد كم زنراو زنراو نبلوات محاديات مطين نبيكم أن نكرس سكان من تغريكم كاوكم وقبات معلم نجيب لين نزين أي كهان قال زستحقر ويزسحقر بخفاء توشت ويت كريستيان زغمان تلو نقوي حنان أولحنا نبدحنينا إيسوس كريستوس كم زغطعوا أبلعلي وكم زشتعلى ليهدع أبن نبرهات مرقم أبن حربة حديات فالوزيا ميرام لاحقان من ساعة أبريو
ጎይታ አልብ ሁላት አስመት አምላክ ሁሉ ዘትን አብላና ዛና ሁሉ ቂም ግራትን ሁሉ መስመድ ባልን ባሞት ካመተምት ዝካር ከይሙና ዛና ወደና መንፈሳው ሰዓም نحن نسعى من وذكرنا سلام فسلم شافع بأمر حدد صابر Selalu izin wajibkan walalim alim, taibin sarang itu kota Maria untuk mengikuti dulu. Dan sejak disini Maria mulai tambah, naik kurban sekarang terus ada kurban, sering kapasan tuh apa terusin, musuh apa sama udah sering pernah kerja itu naga dari terawal kerjaan, berarti haluna, jadi mana dia Islam al-Basir قلب محصار على لا يقدر ينقل لهم يوزع على الزيام أكل مزكرهم مسيرن أكل مزين قربان معدن بتاعت النعم بغير نقوم بصوم زوجوا سبعة تعوذ تعلم زي كلوا بحقي قربانيو كم تنا قدام وتبوتا بدن بقدرنا رحين لا ننزل ولا يكون انتنا حويو ندوم فؤاد زغرو ونعاد لبي زدهن حويو ندوم سمو زغرو عمنا تقراز بلا حويو لا يوم ستاوي زغرو كربي زغرو كتبي ولا يكون بحق حويو وماريا من تزينا ولا بيجي ساعة ولا تغنكم بمنبر إيزشنكم أبوذاتنا نبيا بيركتم عربنا لغبنا كمنا بزمننا دمنا نبيا بيركتم عربنا زم على عبها كما يترى لكبنا بسابة بيدرسون ذلك كما نبطا ونبا ونسطا بنا وعلنا
ዝሉስ ቅዱስ አወድ መንፈስ ቅዱስ ሙላን ክርስቲያን ዝኾኑ ብዙኃን በረመስማያውያን ባርክ ጸጋ መንፈስ ቅዱስ ነው ወይና ቅዱስ ቤተክርስቲያን ጋር ጌታ መለካን ሃይማኖትን ገንዘራው ወደና እምነት ክርስቲያን ይፋውን ጋር ሰሞዳላ መስፋት ተስመና ወይዛ ኢየሱስ ክርስቶስ ዘሐመኑ ዝዋት ሐይሙ ወብሶም ወሽናን ዝብሉ አባታና አባታና ሁሉ መንገድ ሐይሙ ወብስራም ተናና ወቶም ለሰም ታሰረ ሰማይ ባር መተንተጋማ ያመት ሊሆን ፍሬም ድሩ ጋር አብገት ምድር ባዝ ፍሬም ሐጎስ እንደናን ፍሬና ስላምባታና ሁሉ ጊዜና ዓለም ሰናይ ሐሱ ልብጥና ሐያላትን ዝኾኑ ምለስ ኩሉ ሰዓት ቅዱስ ቤተክርስቲያን ጋር ዝርከቡ ሊቃውንት ቤተክርስቲያን ሰላምና ወአምላክና ንብዛሕ ነፍስ ወከፍ በብስሙ ማቅድሚ ሐያላትን ዝኾኑ ሰላም ኣብዝሓሎም ወንሃይማኖት ኮይኖም ዝሞቱን ዛዕረፉ ነብሳት ኣቦታትና ንኣሕዋትና ኣሓዝና ንሃይል ክርስቶስ ኣምላክና ኢየሩሳሌም ሰማያዊት ዋቆም ኮሎም ብዕጣን ብቁርባን ብወይኒ ሜሮን መብራት መጋረጃ መፅሓፍትን ብኣብ ቤት መቅደስ ዝሓዙ ይባርክ ክርስቶስ ኣምላክና ምሕረት ምርካብ ስንሳነታችሎም ዘለዎም ኩሎም ላልሃሎ ኣብ ቅድሚ መብልዕን መደንግፅን መንበርካ ምፅዋት ንዘኸብልካ ኩሎም ተቐበለሎም ተጨነቐ ሰብነት ኩልና ሓጎስ ብትናን ኣሰርቲ ንዝተኣስሩ ኣብ ስደትን ኣብ መኮን ዘለዉ መሪ መግዛእትን ዝተታሕቱ ኣምላክና ዝመረትካ ኣድህኖ ወመምህርና ኢየሱስ ክርስቶስ ነባኻ ምስሌሉ ግዜኹም ዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ክዘክርሎም ንዓይ ሓላትኛ ባሪኻው ዘክረኒ ወጎይታ ዝባልን እስተኻበር ወጎይታ ዝባልን እስተኻበር ወጎይታ ዝባልን እስተኻበር አረሙዚያ ወደዛሎ ዛሊካ ነፋፋዛዝ መፋዛዝ ኤጲስቆጶሳት መዛግብት ወዲያቆናት ወገለሞ ህዝበ ክርስቲያን አማራዲ ለዚያዶ ምን ሁሉም መንገድ ቃል ሐቂን ዝሞሩ ሊቃነ ጳጳሳት የሚፈውሳት ቀሳውስት ዲያቆናትን ደርሶ ከቦምን ተቀርብ ዳወደህ አማራዲ ነገሥታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ሀብታማትን ደባታትን ንዓበይትን ናብዱረ ብዘይብለን ዘውታማትን ስደተኛታትን መሳኪንን አማልዲ ኣቐዲሞም ካብ ማሕበር ቤተክርስቲያን ዝሓርፉ ኩሎም ህዝበ ክርስቲያን እውን ኣማልዲ ብፍላ ባሕልፊ ባዕነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ይሁቦም ንሰብ ተጌም ኣማልዲ ስምዑ እታ ሰማዕታት ኣብ ዝተሰሚሉ ኩሉ ቦታን ኣብ ቦታ ብሩኻት ጻድቃን ኣብ ቦታ ብርሃን መላእክትን ኣብ ኩሉ ቦታ ንስኺ ርስትኺ ስምኪ ድማ እግዚአብሔር ስልጡን ይሁን ብዙሓት ዓይነት ዘለዎ ኪሩቤል ሽዱሽተ ክንዲ ዘለዎም ሱራፌል ዝዓብዕ ዝግርማ መላእክቲ ኣለፊ ናብ ምብራቅን ምዕራብን ሰሜንን ደቡብን ኣብ ኩሉ ማዕዘናትን ብሓቂ ጠመደ ኣዘንበዘን ኣጀነወ ከማኺ ዝበላ ይረኸበን ማሕዛብ ይፈተወ ግርማ መልክዕ ዝኣፍቀረን ዝበልዎ ወዱኻ ነባኺል ኣበ ናቢ ዝበለዎ እግዚአብሔር ኣብ
ቅዱስ ይሁን በዝብዝ ሐደረ ወልድ ዋሕድ ሙኒዩ ዝኒ ዓደ ዝባብ ሊዘን መንፈስ ከሆነ ቅዱስ ብናይነት ምሳሌ ትምስለኪና ዋን የዘይ ምርመራ ለማብሳ ስጋ ከባቢ ዝለበሰላ ማለማ ንስግሪ ወጥኑ ጋር ጥንቲ ስጋ አዳም ገበረ ባሙቃ ስጋ ልዩ መሰወሪዩ እንጋ ባሉ ቃል ኢየሱስ ክርስቶስ እዩ መድናቱ ድማ ካብ ላዕሊ ዝወረደ ስልጣን ልዑል እግዚአብሔር እዩ ዓላሚኡ መንፈስ ቅዱስ እዩ እዚ ነገር እዚ ክንደይ እፁብ ድንቂ እዩ ኦም መሰጋገሪ ቀዳሞት ኣቦታትና ካብ ሞት ናብ ሕይወት ብኣብይ ተሳፈሩ ኣብ ምድሪ ናብ ሰማይ ምዳይ ዝኮንኪ መሳልን መጀመርያ ኩሉ ፍጥረት በኣብ ተሓደሰ ኣቲ ውእቱ ተስፋሁ አዳምን አነ ይዘደድም እንገነትን الذي بعد ذا سبت سامي اللوحاتي نسيت يا النزول صغيري يهلك مقارنو وكافكفو أي هزر حدنا مركب صغيري نسيت كفلي مرقرون صغيري ناب عند سبتتو نساق ماسو مسالي يقوم للصغيري يوسف ما سنع العجون صغيري نمزيت الله تهينا تبادو صغيري عبد بزارون لبسس لمرت سنات تلكم محدش بغلت عند بيت زبريت بدر صغيري ናይያሱ ሐወልት ምስክርና ጀደውን ጨምርን ስሬሪ ናይታው የቀርን ከቢና ሽቱ ሙዳይ ስሬሪ እሰይ ባዘመገ ሱር ስሬሪ ሰርገላ ምን ያዳመሰን ቆራዊታ ሰሎሞን ስሬሪ ዝተዓዝረት ተብልን ዝተዓዝወት ኢላማይ ስሬሪ ናይ ኤልያስ ሞቶ ወርቅ ስሬሪ ቆራ ኤልሳዕ ስሬሪ ኢሳይያስ ጥንሲ ምስልምልና ስለቤላ ስሬሪ ዳንኤል ብዘይሩ ካብ ከምትወልዲ ዝተነበየል ግን ስሬሪ ፋራን ትባል ናይ እምባቆም ዝባል ስሬሪ ናይ ሕዝቅኤል እቶት ምብራቃዊ ጣፍ ደገን ስሬሪ ናይ ቤተልሔም ውጣ ሕግን ናይ ሚክያስ ምድሪ ኤፍራታ ስሬሪ ናይ ሎንጊስ እንጀይቲ ወጥ ስሬሪ ነሆም ናሕወይት ቁስሉን ስሬሪ ናይ ዘካርያስ ፍስሓን ስሬሪ ናይ ሚክያስ ገብን ንጽህና አዳራሽ ስሬሪ ወድንግል ትንቢት ነቢያት ምሳሌ ሞጎት ሐዋርያትን ስሬሪ ሰማዕታት አብዮም መላእክቲ ሓፍቶም ለይትን መዓልትን ኣብ ኣብ ደጊያ ዝነቁሑ ደናግል መነኮሳትን ወራቱትን መመብኪሒቶም ስሬሪ ودنجل معاذ بفتوة حاجات تقريسكن فايدا أفعلناني أكيم بحقا وكاريا بتولد ودنجل بقد إسلام زدنا دا أبين ورس نغركين بر كم تندن أكسار زرزفا والد إبراهيم بزاوة تسعة وغايفهم دي ودنجل كام سمايا سمايا سبسنر بسيران برمتاوي بستايب أين تمجبكن ودنجل كام سمايا سمايا سماوي مثل عن برمتاوي مستايد زخين ودنجل بقد إسلام زدنا دا تسرقين نغركين بر كم تنتمي من حريق سنقنا على استير سحادة تلتا كونكين ودنكين كائنات كائنات ودسوبي كم سوالي ملاك سمايكا بسحيدي بسحوكين بير مكان التعوازا يزن بلغن ودنكين كوموس رزقنا بسنة كحلوكي دما يوسير تحدري انبرن من غرى ويقولين يا أبراب بسنة في مسايا قبريل زباز برعناوي ملاكنا وفي العالم من تسكتنا وعليهم سمت تغيوم حال العلوم بسم الكيد ما ولكي عقل الغرقا أتوقف غير مدينة وقيمته زي وسم كل سدرس بيوم حالان كاب لنا أو كيف قدرين كاب دروين كتوسقوا أما هذا كحدرين ملك أخي وين مرمري زي كل سان مرقود عبد الحدرين بارك سندرا وحوض المسلوك بايقون كما يشحوي مدن عقل الله ملكوت بلا كنت زياد كنزوني مسك بالاي كادني ملكوت لو تحي ورد كبدي كمسك وسن مدن يقولون انت اذا احد الناس ما يمر من عندك وتحزك الى اريامون زنبر اصوبتك يوم ملكوت كلهم من عاد انبر قول لكم ان على تحدي ما تبعون يقولون ملكوت جزاتهم
أقول أيقول ملوك ينبر نزرق حين كان يقولون ملكوت بعد ذكر بعد مزرد ينبر بلاد ذكر بتاعت مزرد يقولون كنتين بيتروز زرايو كل أبيض تعز ينبر ملكوت مشتاق له نجر من تبل إلا مدري نا مدري مدنانين متحدرسن يقولون ملكوت بدعان زرايو لقسم متحريتن يوصل اللزمان يقولون بنبل ولا حاول تشافن إيو نبل ولا حاول ما بعدهم ملكوسين ترون ترين برونيو إذا زلابن أبلونو أبوهم تغلن عمين إذا زلابن والدغان بلونو والمغالن عمين نحوي من بس قدس وين بلونو من بس قدس مغالن عمين سلست اسم حد እግዚአብሔር ይናን አምን አብርሃም ጋር ይስሐቅ ከዛዓቢ ይስሐቁን ጋር ያዕቆብ ከዛዓቢ መለኮቶም አይኮንን አቦ ካብ አወዱ አይዓብን ወልዱን ካብ መንፈስ ቅዱስ ይዓብን መንፈስ ቅዱስ ድማ ካብ ወልድ አይነስን ወልድ ድማ ካብ አቡ አይነስን እዩ ከምታ አብርሃም ብሕጊ ፍጥረት ይስሐቅ ዝዞም ይስሐቅ ካብ ያዕቆብ ዝዞን መለኮቶም አይኮነን አቦ ብምዃኑ ወዱ አይዝዞን እዩ ወልድኻ ውሉድ ብምዃኑ አይዓብን እዩ መንፈስ ቅዱስ ማማረ እዩ መለኮሲ ኣብ ወልድ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዛት እዩ ኣብ ወልድ መንፈስ ቅዱስ ይሓስቡ ኣብ ወልድ መንፈስ ቅዱስ ይዛረቡ ኣብ ወልድ መንፈስ ቅዱስ ይሰምሩ ኣብ ወልድ መንፈስ ቅዱስ ይመኽሩ ኣብ ወልድ መንፈስ ቅዱስ ይነቡ ኣብ ወልድ መንፈስ ቅዱስ ይፍጽሙ ኣብ ወልድ መንፈስ ቅዱስ ይፈጥሩ ኣብ ወልድ መንፈስ ቅዱስ ይሰናዱ ኣብ ወልድ መንፈስ ቅዱስ የጠጥሑ ኣብ ወልድ መንፈስ ቅዱስ ይድኹ ኣብ ወልድ መንፈስ ቅዱስ የሰቱን ኣብ ወልድ መንፈስ ቅዱስ ይምስክሩ ኣብ ወልድ መንፈስ ቅዱስ ይስሕቡ ኣብ ወልድ መንፈስ ቅዱስ የላምዱ ኣብ ወልድ መንፈስ ቅዱስ ይመርዱ ኣብ ወልድ መንፈስ ቅዱስ የንጽሑ ኣብ ወልድ መንፈስ ቅዱስ የጽርዩ ኣብ ወልድ መንፈስ ቅዱስ ይቅዱሱ ኣብ ወልድ መንፈስ ቅዱስ የጽኑ ኣብ ወልድ መንፈስ ቅዱስ የጽሑ ኣብ ወልድ መንፈስ ቅዱስ ይምሩ ኣብ ወልድ መንፈስ ቅዱስ ይፈልሉ ኣብ ወልድ መንፈስ ቅዱስ የልብሱ ኣብ ወልድ መንፈስ ቅዱስ የመርኩሱ ኣብ ወልድ መንፈስ ቅዱስ ይነብሩ ኣብ ወልድ መንፈስ ቅዱስ ይፈርዱ ኣብ ወልድ መንፈስ ቅዱስ ይመርምሩ ብባህሪ ፍሉይን ባዕድን ዘይከይከውን ሓድነት ካብ ሰለስነት ከይፈለና ከምዚ ንኣምን ከምዚ እውን ንእመን ብኣካል ዝተሓወሰ ከይክውን ካብ ሰለስነትን ሓድነትን ንብለን ከም ኣብርሃም ይስሐቅን ሰለስተ ማለት ኣይኮነን እንታይ ደኣ ሰለስተ ገጽ ፍልሱ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እዩ እውን ኣይንብልን እንታይ ደኣ ሓደ ህላዌ ክንሱ ሰለስተ እዩ እንሆ እኩያት ኣይሁድን ጁግያት እስማኤላውያን ዘየስተውዕሉሉ ዕውራት ልቢ ስለ ዝኾኑ እግዚአብሔር ሓደ ገጽ ሓደ ኣካል እዩ ብብሉ ንሰምዖም ኣለና እንሆ ብዙሓት ኣማልክትን ብዙሓት ኣካልን ዝነብልኹ ኣረማውያን ንሪኦም ኣለና ንሕና ግና ቁልዕ መንገዲ ዝምሩ ንስዕብ ከምታ ሐዋርያት ከምዚ እናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ መንፈስ ቅዱስ ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት መንፈስ ቅዱስ እሳት እዩ ኣብ ብርሃን ዝነብር ሓደ ናይ ወልዲ እሳት እዩ ኣብ ብርሃን ወጋሕታ እዩ ወልዲ ብርሃን ወጋሕታ እዩ መንፈስ ቅዱስን ብርሃን ወጋሕታ እዩ ብባዳ ብርሃኑ ፀልማ ዘርሓቀ ሓደ ብርሃን ወጋሕታ እዩ ኣብ ጉዲ ወይኒ እዩ ወልዲ ጉዲ ወይኒ እዩ መንፈስ ቅዱስን ጉዲ ወይኒ እዩ ኩሉ ዓለም ብኡ ዝመቀለ ሓደ እዩ ወይኒ ህይወት እዩ ኣብ ሓዲብ ወልዲ እውን ሓዲብ እዩ መንፈስ ቅዱስ እውን ሓዲብ እዩ ዝዋዝ ዘይብሉ ሓደ ሓዲብ እዩ ከምዚ ንኣምን ከምዚ እውን ንእመን ጸሎት ሃይማኖት ንርክብ እስከ ናብቲ ናይ ቅድም ነገር ንመለስ ንቅድስት ድንግል ማርያም ድማ በቲ ንኩሉ መስተንክር ዝኾነ ናይ ፅንሳ ነገር ከምዚ እናበልና ንሕተታ ወድንግል መለኮታዊ ሓዊ ኣብ ገጽ ዘይምዝሓደረ ወፂ ሓዊ ልብሱ ሓዊ ክዳኑ እውን ሓዊ እዩ ከመይ ከዘየደደኪ ንስኺ ንሽቶኻ ኣካል ኢኺ እቲ ሸውዓተ መጋረጃ ሓዊ ክዳ ኣብ ገጽኺ ኣብ ምንታይ ተዳለወ ኣብ ምንታይ ከተዘርገሐ ኣብ ጎንኺ ብሸነቕ የማን ድዩ ወይስ ብሸነቕ ፀጋም ጎንኺ እዩ ንስኺ ንሽቶ መርዓት ክንስኺ እቲ ብነበልባላ ሓዊ ዝኾነ ዝገቦ ዘንፀባረቑ ጭሩባዊ መንበርዳ ኣብ ገጽሪ ኣበይ ተዳለወ ኣበይ ገተተኽለ ኣየ ምስክር ግድና ኣደ ምዃን ፅበት ገርሲ ምስ ስብሓት ብዘይሩካብ ኢኻ ከም ንህቢ ካብ ቃል ዝተረኽበ ፅንሲ ምስንግልና ዝተዋሃደ ሓሊፍ እፁብ እዩ ነዚ ክሓስብ ከለኹ ሕዝናይ መዓሙቕ ባሕሪታት ወድኺ ክሕምብስ ይደሊ ማዕበላት ክመሰውር ወድኸኻ የጋፍዖ ከም ብሓድሽ ክሓስብ ከለኹ ድማ ሕሊናይ ተሰዊሩ ላዕሊ ይወፅን እሞ
نهيو مسور مقارجة ولعوغري إلني عبدنا بالباراوي حويز تنعلقنا يفرهم من عيارات كسامهم مدين ربعي ربعهم وباي بسعين لازم حسب كلكم قاعد لنا يأمنكم من فاسات تقعينهم نمبراغ المرام سمين نوبنا كل ما عزن قلب بريدني اللو نبطر عن قرئين وعمق بحرين كل كلن لأن الناس ما يقبلدنا كلهم بقولون يسوء زور بلا عم يقصد عم يسينو نحن كلام حلون ويملاس بعد لسان النبيات الحوارات المثل أبيتو الموتى زيك سلسة خنا أبيتو عين مرامر مع مقاتون عين تناقر زيد الإثبار قرميو معنا قناة حطيو زي ركاب العليو معنا قناة مركبار يا وزدين زيتن كم حويو ونحنا قناة على يوم نحن الصهيون مسوق عبر على ستنان حجون كم زلنا لنا نمسكنو saya من حال زوبيو أو نستيزي غلاطي سربان زي إمنة قاون المرعو زي حية حيال من أرماتيو قطوة زي غلاطي سربان عمينو قاون سادي الطواب زي اللسين يوازي بني قطوة زي غلاطي سربان زي إمنة قاون ساديو زي سكر نسكر كذبتن زود تغنى وكن تهدقن حديات وصرين ما حجون زغلان عظام زغلان من مستوى زغلان نسن مسوحتان غرمال كالونا ኢየሱስ ክርስቶስ ወደያው እግዚአብሔር ኩሉ ሰናይ ሀብትን ኩሉ ፍጹም ዕድልን ካወዩ ሰኮነ ብዘይበናይ በይና ኃጢአትካ ሁሉ ሕግ ሰበተን ሕገ ግብራውያን ሁልማ ተማረ ፊት ዮሐንስ ተጠምቀ አበረኻ ተፈተነ ጠሜን ጥምን ተአምራት ገበረ በታነብሱን ሞት ሓሪፉ ዝሃብና ለይተፈለቀ መዛሙርቱ ብየማንም ፀጋውን ምስኡ ከለዉ እቲ ፍጥረቱ ግርዳት ዝኾነ ዘተሓዘ ይሁዳ ከዓ ምስኣቶም ከሎም ብዛዕባ ሕማሙ ስቕለትን ሞቱን ኣብ ሳልሳይ መዓልቲ ምስጋን ነፍስን ዓፅምን ደምን كنت قدام نورو وينو كنت تنسن لك مزامتو بوزح تمرت عمل كذا ክርስቶስ ቅዱሳት ወብፁዓት ወንጹሓት
لذي ساياب مستير زي زراد عن زلون يقاهن نعون نعين كنتم سلاها زلون سوية سنين قدموا سيقولنا لذي كم سرعات قلقالي نقلقل ليقون نعت زعبي نحن زبطحنا يوم كالعي معارب سميت كانت نبصح يوم الناس الناس يبل بالعلنا رأيو ردنا بس قدسنا أنت مسكين مرت أدنى تركن وبس نقولوا زما قدس في كريستيان كامسا مسكانات اليابانات العبيت الناشتم زتجابوا حسب خادمة المقبات استركاب قبل محاردا أجبر من آمين وكل
ካውን ዝቕበሉ ኩሎም ናይ ዘላለም ሂወት ክኾኖም ሓደ ጌርካ ሃቦም በቲ ናትካ ዝኾነ መንፈስ ቅዱስ ሓደ ክኸውን ሃበና ሊቃነ መላእክትን ሓልቆን ስልጣናትን ኣጋእዝን ሓይላትን ይሰግዱሉ ፀሓይን ወርሕን ከዋክብትን ኩሎም በብሓድነት ይሰግዱሉ
ንሳቶም ናቱ ግዛኣቱን ተኣዛዝነቱ ርስቱን እዮም ንሱ ሁሉ ሃብታም ክንሱ ካብ ኩሉ ገዛእ ርእሱ ኣድከየ ንሓያል ወልዲ ፍቕሪ ካብ መንበሩ ዝሓቦ ክሳብ ሞት ከዓ ኣብፅሖ ኣየ ንዝስዕብዎ ብቐርኑ ዘይዋጋ ንዝሓፍልዎ ከዓ ክሳዱ ዘድምን ላሕሚ ከመይ ዝበለ እዩ ኣየ ኣብ ቅድሚ መቐስቱ ዘይዛረብ በቂዕ ኣየ ካብ ቅድሚቶም ዝወግእዎ ብስቃዩ ኣፉ ዘይከበደ ዕጉስ ኣየ ዝህብስቲ እዚ ዮሴፍ ዝተሻየጣ ኣብ ውሽጣውን ዕንኩር ዕንቂ ዝተረኽበላ ካብ ሳጡን ዝወፀ እዩ ኣየ ዝፅዋዕ እዚ ሰብ ካብዚ ኣተዋ ኣዳራሽ ዝወፀ እዩ ኣየ እዚ ካብዚ ህብስቲ እዚ ዝተፈለየ ትምህርተ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሜኡን ሓደ እዩ መለኮቱ ካብ ትስቢቱ ፍሉይን ባዕድና ከም ዘይኮነ ከምኡ ድማ እዚ ትምህርተ መስቀል ካብዚ ህብስቲ እዚ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናኻ ወከማሁ ደመርን እበይከም በትሕትናነ ወትሕትናነ እበይከም አንተ እግዚአብሔር አምላክን
በልቀውም እሳክሙ ስግዱ ለእግዚአብሔር በፍርሃት ወጎይታ ሊቃነ ጳጳሳት ቅዱሳት ቀሳውስት ዲያቆናትና ቅዱሳን መዘምራን ደናግል መነኮሳት ዳተዋር ዘይብለ ዘመናት ሞትን ሳርቦት ነጻነት ናብታ ቅዱስ ቤተክርስቲያን ካቆይሞም ዘለው ህዝብሃውን ኩሎም ዘክርን ክርስቶሳት ናዓዮ ወጎይታ ኮነ ሃይማኖት ሊሆን ዝሞቱ አቦታትና ናዋትና ናሃትና ዘክሮም ነሱም አብርሃም ይስሐቅ ያዕቆብን አንበ ናዓናውን ካብ ኩል በደልን መርገምን ካብ ዓደትን ካብ ሓሲራን ምሓርን ሙጋዝና ድህነና በኸለትን ርክሰትን ካንስ ካሓትን ወት ሃይማኖትን ታርማያን ከም ዝምባራ ደህነና ወጎይታ ለምልብን ሓይሉን ልብን መስተዋዕልና ይሙርን ሃበልና ቅዱስ አባት ፈታተንና ኩሉ ግብረ ሰይጣን ካብ ሕጅ ሳብ ዘላለም ፈፂምና ክንሓገረና ወጎይታ ዋርካ ንዴትካ ቅዱስ አብ ልብትማልና ስናውስ ኩሎም ቅዱሳን ሰማዕታት መንግስተ ሰማያት አምጣን ይወጻፈና ወጎይታ ኢየሱስ ክርስቶስ መንፈስ ቅዱስን ምስጋና ስልጣን ወዘለካም ቅዱሳን ዘላለም
ቅዱስ ቤተክርስቲያን ካስቀምጥሎም ባህር ወጥራው ጌታን መድኃኒዓለም ኢየሱስ ክርስቶስ መቆሰን ማራዝም ጾም መንፈስ ቅዱስን ምስጋናን ጽናትን በዘለቃሉ ቅዱሳን ዘላለም ዓለም አሜን። ሰላም ለኩሉ
زين بحقي سقى بيتنا مدحنين يسوع كريستوس يعمل قوم تقبلوا هو المدحنين سرية حاجات زواهيو آمين زين بحقي نبينا مدحنين يسوع كريستوس كودم آمين قوم تقبلوا هو المدحنين سرية حاجات زواهيو آمين زين مريم رحنا بحقي سكون يو ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ጸሎቶሙ ወበረከቶሙ ለእግዚአብሔር ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ወቃቤ ነጽሩ ከመ እግዚእነ ኢየሱስ ክርስቶስ ወበነሳ መንፈሰ ቅዱስ በትስብእቱ እንዘ ውእቱ ፍጹም ሀበ አፉ በመለኮቱ ውእቱኒ ፈነወ መንፈሰ ቅዱስ ሀበ ሰብእ እለ አምኑ ቦቱ ወአብቶ ካልእ ዘረሴሙ ፍጹማነ አላ መንፈሰ ዚአሁ ወአቡሁ ውእቱ እንከሰ ገብረ ወልድ ገብረ አብሁ እመ ወሀበ መንፈሶ ለሊሁ ለሊሁ ነሳ መንፈሰ በትስብእቱ ወሶጠ ላዕለ ካልአን ወሀቦሙ ፍጻሜሁ ወዝንቱ ግብር ይደሉ ለእግዚአብሔር ወይትሊአልቅ ባለመያው እንከሰ እስመ ቃለ ለሊሁ አምላክ ዘአስርአየ በአርአያ ሰብ ወበእንተዝ ውእቱኒ አዲ ነብር ምስለ እግዚአብሔር አሐዱ ምስለ እግዚአብሔር አብሁ በአሐዱ ላዊው በሰለስቱ አካላት ንሰግድ ለእግዚአብሔር ወዝእምነት ሀቢሁ ወሀበ መናፍስ እለ ውስተ አርያም አሐዱ ላዊው ውስተ ውእቱ ዘስሉስ ቅዱስ ሁሉ እበይ ወክብር ይደሉ ለባሕቲቶሙ ወኩሉ ኮነ በአምላክነ አብ ወወልድ ወመንፈስ ቅዱስ ወለመ ተብህለ በእንተ አብ ከመ ውእቱ ማሕያዊ ዘእንበለ ነፋቄ እስመ ለዝንቱ ግብር ይገብሮ አዲ ወይ ወብሮ መንፈስ ቅዱስ ወለመጋብ ወህይወተ ለእለ ይፈቅዱ ለህይወት እስመ ይገብር ዘንድ ዘእንበለ ፈቃደ አብሁ ዘይትዔርዮ እስመ ቦቱ ዘርእሱ ዘአወላዲሁ ወላዲሁኒ ቤክሱተ አልቦ ዘእገብር ምንተኒ ዘእምኀቤ አላ እገብር ግብሮ ለአብየ ዘሃሎ ብየ ወለመ ተብህለ በእንተ መንፈስ ቅዱስ ከመ ውእቱ ማሕያዊ ዘእንበለ ኑፋቄ ይገብር ዘንተ እስመ መንፈሰ ሕይወት ውእቱ ወንህነሰ ንብል እስመ ውእቱ ሕይወት በህላዊሁ ውእቱ እግዚአብሔር አብ ወወልድ ዋሕድ ዘተወልደ እምኔሁ ወበዝንቱ አምሳል ሰው ይትበሃል ከመ አብ አንሥኦ ለክርስቶስ ወንሕነ ንረክብ ከመ ለሊሁ ወአንሥአ ርእሶ ይቤሎሙ ለአይሁድ ንሱ ወለዝንቱ ቤተ መቅደስ ወአነ አነሥኦ በስሉስ መዋዕል ወለነሂ ገብረነ ከመ ነአምር ዘከመ ይደሉ እስመ ሶበ ኮነ ከማነ ቃል ዘተወልደ እግዚአብሔር ሀመ በሥጋ በፈቃደ ዚአሁ ወውእቱ አምሳል ዘተጠመቅነ ቦቱ ወሞቱ ወበከመ ውእቱ ወልድ ዋሕድ ዘእምእግዚአብሔር ዘኢሐማሚ ውእቱ በህላዌ መለኮቱ ውእቱ ሐማሚ በሥጋ ዘነሥኦ ወውእቱ ሕይወት ዘከመ ህላዌሁ ቃል እግዚአብሔር ወልድ ዋሕድ እስመ ውእቱ ለብሰ ሥጋን ዘአሐዞ ሞት ወበጸጋ እግዚአብሔር ጥዕመ ሞተ በሥጋሁ በእንተ ኩሉ ወኃይል ወበመለኮቱ እስመ ይደልዎ ለሞት ከመ ይምሐኦ በእንተ ዝተብህረ በእንቲአሁ ከመ አብ አነሥኦ ወከመ ዝመሃሩነ አበዊነ አንሰ አምን ከመ ውእቱ ሞተ በሥጋ ወኃይል ወባሕርይ እግዚአብሔር ወውእቱ አምላክ በሥጋሁ ሞተ ወበአይ አምሳል ረሰየ ምክንያት ከመ ይጥዕም ሞተ በሥጋሁ በእንቲአሁ ዘእንበለ ዳሙ ከመ በሞቱ ይሳሮ ለመልአከ ሞት ዘውእቱ ሰይጣን ወከመ ይፈውስ መንተ እለምንቱ መትሕት ፍርሃተ ሞት በኩሉ መዋዕል ሕይወቶሙ ወድልዋን ለግብርናት እመሰ ይኮነ በዘጥዕመ ሞተ በሥጋሁ ኮነ ምክንያት ለሕይወተ ኩሉ እለ መትሕተ ሰማይ ምንትኑ አጽድቆ ይትወከፍ ሕማመ በሥጋ ዘእንበለ ዳሙ ከመ ይስዓር ሞተ በሞቱ ومن كسر منه سبيلس مقداس بعضكم ዳግመ በያንሶን መንገረ ሥጋ ድኩም አላ በኃይለ እግዚአብሔር ወውእቱ አዲመ ኃይሉ ለእግዚአብሔር አብ ወውእቱ ትንሣኤ ሕይወት ወአዲመ ሕያው ውእቱ በኩሉ ጊዜ እስመ ሕይወት ውእቱ ይቤይ እዜቱ ተሃውከትኒ ነፍስየ ወምንት እብል አባ አድኅና ለነፍስየ በዛቲ ሰዓት ወባቱ በእንተ ዝንቱ መጻእኩ ወበጽሐፍኩ ወለዛቲ ሰዓት አባ ለወልድክ
ወልድከ ወካበ ይቤ በካልእ ገጸ መካን እንዘ ይትሃወክ ወይቴክስ በልቡ ወይቤ ተሃውከት ነፍሴ እስከ ለሞት ወካበ ይቤ ከመ እግዚእነ ኢየሱስ ክርስቶስ ከልሃበ አብይ ቃል ወይቤ አባ ውስእዴከ አመ ሐጽን ነፍሴ ወለሰሃለው በሃይማኖቱ ለአርዮስ እለአርዩ ይታመኑ ከንቶ ወይትቃረኑ ጽድቀ ይቤሎ ይቤሉ ከመ መቅደሰ ተዋህዶ ቦቱ ቃለ እግዚአብሔር አልቦቱ ንፋስ ወኢይምናት ሰብ ወምንትኑ እንከ ይብሉ በዘጸሐፈ ለነ ዝንቱ ወንጌላዊ ቅዱስ በዘአቅነ መዘክሮ በእንተ እግዚእነ ኢየሱስ ክርስቶስ መድኅነ ኩልነ ወመላው የጽድቅ ቃለ እግዚአብሔር አብ ዘበሰማያት ይቀርብ ወህኮት ዘልዎ ይትጋዝ ወይምንትኒ ምክንያት ድካመ ጉሙራ ወይደሉ ከመ ይኩን በከመ አምሳለ ለዙሉፍ ይትበሃል ከመ ምንትኒ እምህማማቲነ ለነ ለጓለ እመሕያው ጉሙራ ወካዕበ እስመ ለሥጋ ዘአልቦ ልብ ወኢነፋስ እፎኑ ለልቦ ይትወከፍ ህኮተ ልብ ወኢይደሉ ከመ ያእምር ምንትኒ እንዘ ይከውን እምኔሁ ትካዞ ወኢየርኢ ጉሙራ ምንትሙ ግብራት ዘይደሉ ለፍርሃት ወህኮት ልብ አንሰ እቤ እስመ ዘድብ ውእቱ ዘነፋስ ነባቢት እንተ ይደልዋ ትትወከፍ እሎተ እስመ ባቲ ልብ ዘወባ ዘቦቱ ወዘይመጽእ ላዕሌሁ እመሰ ፍርሃት ወሞት ወኩሉ ዘተናገርነ ቦቱ ውሁድ እምነ መለኮት ወግሙራ እፎኑ ይቤ አማኑኤል ይእዜተከዘ ነፍሴ ወበአቢይ አምሳል ይሃምም ልቡ ወይትሃወክ ወአየ መንፈሰ ወመጠወ ውስተ እግዚአብሔር አቡሁ ለእመ ኮነ ሥጋ ዘአልቦቱ ነፋስ ወኢልቡና አላ ክሱተ ግብሩ ከመ ቃል ዋህዱ ኮነ ሰብአ ወኢነሣ ሥጋ ዘአልቦቱ ነፋስ ወልቡና አላ ውእቱ ሥጋ ፍጹም ዘቦቱ ነፋስ ነባቢት ወልቡና ዘከመ ይደሉ ለቃል ፍጹመ ዘዚአሁ በከመ ተሐሰበ ግብራዘ ትስኩት ከመ ዘሎቱ ከማሁ አዲ እንተ ዘነፍሲንህነሂ አዲ እልዋን እምነ ዘነፋስ ወሥጋ እምነ ዘነፍስ ወሥጋ ወበከመ ውእቱ ረሰየ ምክንያት ከመ ይህም ሥጋሁ ባህቲቱ በሥርዓት እስከ ኮነ ከመ ለልዩ ሐማሚ ይሃምም ከማሁ አዲ ረሰያ ለነፍስ ትትወከፍ ግብራ ባህቲታ ወዐቅለ ከመ ይፈጽም ኩሉ ገጽ ዐቅል ትሕትና እስመ ውእቱ እግዚአብሔር በህላዊሁ ወላዕለ ኩሉ ውእቱ ወመጠወ ነፍሰ ባህቲቱ እስመ ውስተ እግዚአብሔር አቡሁ እንተ ይእቲ ነፍሱ እንተ ተዋሃደ ቦቱ ከመ ይገብር ሰናየ ምስሌነ በዝግብ ወአሚሃ ውእቱ መዋዕል ወነፋስ ነፍሳ ሰበ ይወፅእ እምሥጋ ሰብ ይወርድ እምትሕተ ምድር ወይትፌነዋ ውስተ ገሃነም እስከ ይመልእ አብያተ ሞት ወሶበ መጠወ እግዚእነ ክርስቶስ መንፈሶ ውስተ እግዚአብሔር አቡሁ አስተዳለወ ለነ ፍኖተ ሐዲስ ውስተ ሰማያት ወኢንሐውር እንከ ውስተ ገሃነም አላ ንትልዎ ለዘፈጠረነ ወከመ ዝንሜቱ ነፍሳቲነ ውስተ ዴሁ በእንተ ማርያም ጸሎቶሙ ወበረከቶሙ ማረነ አምላክነ ወወለወለወ እቀብ ሕዝባ ወሃይማኖታ ሀገሪትነ ኤርትራ እግዚኦ ማረነ ክርስቶስ እግዚኦ ማረነ ክርስቶስ
اسم زيموت
يدلونا كما نسعى مسير قبرت ክርስቲያን ከምዚ በዛዕለት እዚኣ ዝተገባኹም ከምኡኻ ኣብ ቅድስቲ ደብረ ጽዮን ኣብታ ኣብ ሰማያት ዘላ ሓራተ ቅዱስ ኢየሩሳሌም የጋብኹም ከምዚ ነዚ ናይ ማርያም ቅዳሴ ሰማዕኩም ከምኡኻ ናይ ህፃናት ቃል ምስጋናን ካብ ብዝተዓም ዝተላዕለ ዓፅምቲ ዘጥልል ማሕሌት መላእኽቲ የስምዕኹም ንብሎል ሓዊ ዝኾኑ ድኳናትን ካብ ዝተተኽልሉ ሊቃነ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጽሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ሸርዓ ኣይኮነን ማሕበር ቅዱሳን ነቢያት ማሕበር ሰበኽቲ ሃዋርያት ማሕበር ዕቡታት ሰማዕታት ኣብ ዘለዎ የእትኹም ማሕበር ብሩኻት ጻድቃን ማሕበር ስዩማን ካህናት ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግል መነኮሳትን ምስዚ ኩሉ ናይዛ ልዕሊ ኩሉ ዝኾነት ሓንቲ ቅድስት ቤተክርስቲያን ፍጹም ሓድነታ ኣብ ዘለዎ የእትኹም ንሳቶም ድማ ታቦት ዘለዎ ንስሓውን እግዝእትነ ማርያም እያ ባርስን ሞት እተልብስን ሲኦል እተወርድን ስለዝኾነት ብጣዕሚት እንጀራ ናይ ነጊፅ ንጽህና ስጋ ኮይኑ ዘይኮነ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብንጽህና ንእግዚአብሔር እዮሞም ገጽ ብገጽም ተራእዮም ስለዚ ከም ሃዋርያት ፍቅርን ለውሃትን ንጥሪ ከም ሃዋርያት ንሳቶም ንእግዚአብሔር ስለዘፍቀርዎ እዩ ከምኡ ማእሰር ዓንደፃ ካብቶም ከኣስሮ ስልጣን ዝሃቦም ወይጣናት ማርያም ማንም ዘይሕድጋ ሰናይ ዕድል ሃርያያ ናዝርእወት ክስተ ከመ ማርያም እስመ ወደሳ እግዚእነ ዘይብል ማርያም ሰሃርየ መፈተ ሰናይ ዘያይድዋ ወይ ብሳሎ ለዘጋው የዘጋ ያሚረም ድንግል ናብቲ ንኩሉ ዝዝክር ዘይርሳዕ ዘክሪዎ ድንግል እቲ ኻባኺ ኣብ ቤተልሔም ዝወስድ ዝወለደ ዝተወልዶ ውላድን ብጭረቕቲ ከም ዝተጠቕለለን ብእዋን ቁሪ እስትባስ ኣርክን ዳሚን ከም ዘማምቕዎ ኣዘክሪኦ ድንግል ብዘመን ንጉም ሄሮድስ ካብ ሃገር ናብ ሃገር ምስኡ ናብ ቤት ምሳኺ ዝተሰዶ ስደት ኣዘክሪ ወድንግል ከባይን ተኺናብ ገጽ ኩሮ ወድኺ ዘዋሓዘ መሬት ልምዓት ኣዘክሪ ወድንግል ጥሜትን ጽምዕን መከራን ሓዘን ኩሉ ምስኡ ዝበፅሓኪ ፀበብ ኣዘክሪ የቆሌታ ኣዘክሪ እምበር ጥፋታ ይኹን ናረዳ ኣዘክሪ እምበር ማዕታ ይኹን ንሓዳ እንዳዘክሪ ጻድቃና ይኹን መስሓዳ ኣዘክሪ ንጽህናዋና ይኹን ኣዘክሪ ናታ
ለአብ ወወልድ ወመንፈስ ቅዱስ ይእዜሰኒ ወዘበኒ ዝጎደለ ዝነጥበብ ማዕበላት ያርበና በረከታና የተባረ ሙጋት አምላክ ፈለና ዓመት አሁን ወሬና በረከቱና ቅዱስ ገብርኤል መልአክ ላይ ፈለና ተሳፍርቲው አይማቲው ገብረ መድን ገብረ ማርያም ማርታ ወለተ ሕይወት ወለተ ሰማያት መንግስተ ሰማያት ወሰና ዝጎደለ አመና ዘበሰማያት
በውእቱ ሥጋ ቅዱስ ወበውእቱ ደም ክቡር ተሳተፍነ ምስለ ወንድም ወኮነ አሐደ ሥጋ መንፈስ ቅዱስ ኣብዚ ሸርና ኣለዋ መካይን ዝዓፀዋሞ ብዝተኸኣለኩም እተን መካይን ዓፂን ዘለዋ ኣብ ፊቶ ድማ ከተገዝኡ ቤተክርስትያን ሓደራ ትብል ኣላ በኢየሩሳሌም መላእክት መላእክተ ሰማይ ዘመሩ ዘመሩ
ዳቴራን ዘዘ ተቀደሰ ወአይረፈ ስጋ ማርያም
ፍጹም እንተቸለልዋ ፍጡራን ዘምር ቤተ ክርስቲያን ቅድስት ዘትሴስ ቤተ
አምላክ መሐረና ጸጋው ብዙ ጊዜ ወደ እናት በርገዝ ዘጠን በአምላክ ያርመላ በረከታ ላይ ተማረ ምግባት አምላክ ፈለና በቁጥራ ብዙ መላክ ማርፈለና ተሳል ብርቱ አይማቱ ገብረ መድህን ገብረ ማርያም ማርታ ወለተ ህይወት ወለተ ሰማያት መንግስት ሰማያት ወሰና አዝናና ዘና አቡነ ዘበሰማያት زترخيا بجاتهم كيا قدس بيت كريستيان نجسات مكان استوار كائنات من السجود قدوس نحضركم سواء كيا قدس بيت كريستيان نمزح قدس بيت كريستيان زوات أكون متأكد من يتألهم من بيتنا نمنحنا من حناس كريستوس قدوس دمو كور دمو قدوس قوم كور دمو زوات عمستهم من
ፍልጠት ብዘይፍልጠት ዝገበርኩ ኃጢአትኩም ዝገበሩ ስጋ መልኮት እንትደሙ ደም ሕዚ ስርዓት ኢየሱስ ክርስቶስ ወዲ እግዚአብሔር ጌታ ሰራዊት ወድንዘት ድንግል ማርያም ድንግልና ስጋ ኃጢአት ዝኾነት ኃጢአትኩም ሕደገርኩም ለዓለመ ዓለም እዚኦም ዓለም ሚሊዮን 12 ጊዜ ከምኡ ድማ በእንተ እግዝእትነ ማርያም እዚኦም ዓለም ንጉሰት ሚሊዮን 12 ጊዜ እግዚአብሔር ይሃሉ ሰላም ይጎርና ሰላም ጽንጽ አምላክ ሰላም መሆንና ቤታ ይመሰና በረከታና ይተባረክ ባታ አምላክ በለና ፍቅሩ ሰላም ይወድና በረከቱና ቅዱስ ገብርኤል መልአክ ማይፈለና ዝጎደለን ዘጠን ባብላት ያርመላ ነፍስ አጎቹ አይማቲው ገብረ መድህን ገብረ ማርያም ማርታ ወለተ ሰማይት ወለተ ህይወት መንግስተ ሰማያት ወሰና ሐሰናና ዘና ዝመት መንግስተ ሰማያት ወሰና ዝዓመሙ ስሞም ፀዋዕና ዘፀዋዕና ሁሉም እግዚአብሔር ይፈውሰና ዝመትም መንግስተ ሰማያት ወሰና አሜን። አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አማኑኤል ወተሰብእ የዛቴ የገጠረ ስጋው መራባ ብዛ ወዝራ ወሞ ኔራ ወሉ ቅዱሳን መስተዳድራት ሀገረ ሳብሳ ወኮን ሰማይ ተቅማይ ወሉ ተምላ ወኮና ስጋቦ ወራት መስቤተክርስቲያን ሀገረ ሳብሳ ወሰወኮነ ተስዓ ሚቱ ወሰረ ሰላሳ ወኮነቱ ዓመት በማዕመታት ሰማዕታት ብርሃን አብቱ ሰራዊት አፍሪካ ለቤት ወነሱ አራገደኛ ወራብቱ ወነሱ ሌላ ጉር አበይት ንጉስ ክንድ ለሰራዊቱ ንጉስ ልብስ ወሆር ከመይዝቦም ሰራዊት አፍሪካ ወያውሉ ካንሃሉ ዘሃታ ያደረገ وهذا سراهم لو يقصان لو توري هذا الشيء صادون لو سراهم لو يقصان وهذا أن زي مسلو فموت يكتر نواد الجنتور عليه وهذا لو معنا ومعنا كورا كورا
ባሕራት በያምሮሆም ውእቱ ሐራውያን አምላክ ተደወሙ ውስተ አዕርክተ ቤተ ክርስቲያን ወነሣ ወሰሳቱ ለኮነ ውስተ ሥጋ አስራሁ ለቅዱሳን እግዚአብሔር ልዑል ታጋሲ ወዛሃ ወዛሳይዶ ተአቅስ ከበቃ ሀለሁ ሰራዊተ ናታንጊል ወንዚ ወሰግድ ወተቀርቀም ዘከርነግዱ ኮኑ ስም አላለዮም ወለዩ ወሰውያ ተቀርቀም ወለተራጎ ሰውሮ ሙሉ ስብሐት ለእግዚአብሔር ዘይብ ከመውት ተቀር በሰይፍ ወቀዳሚ ዘጠኝ ለመስረት ሰው ወላይ ስምቲሆ መሰለ ለቅዱሳን ሰበደረጎም ውእቱ ብእሲ ወኮነ ተቀውም እምኔሆሙ አሐዲ ብእሲ እምነት ማእሚን ምስክር አሐዱ ቀሲስ ወሰብያ ነሥራቶሙ ወጸወቶሙ ወጠበለቶሙ ውስተ አድባር በልሳን በመንበራት ወበአቱ ውስተ ቤተ ክርስቲያን ወአንበረቶሙ ውስተ ማኅደረ ቤተ ክርስቲያን እንዘ ትውልዳን ወአጽብሖሙ ወከዘነቶሙ በክንፋት ወነበሩ እንዘ ኩሉናን በውእቱ ክንፉ ለመጠነ ንስራ አገር ተወደሶሙ ይልብሲ ወሰረ ፈቀደ እግዚአብሔር ይፍቶሙ ለበቁያተ ቤተ ክርስቲያን ተዘከሮሙ ካልአን ሰብ በቅድመይእቲ ቤቴት ንተዘከሮሙ ሰውያ ወነበረቶሙ ለካህናት ወለምእመናን ወካልአዎሙ አበዊሆሙ ካህናት ረከብዎሙ ውስተ ቤተ ክርስቲያን ወጸርዎሙ ለክብር አብይ ወገብሩ ሎሙ ስብሐቶሙ ሰናየ ወአንበርዎሙ ውስቴቱ ወገብሩ ሎሙ በዓለ በጸሎታት ወዝማሬታት በቁርባን ወአንበርዎሙ ውስተ ቤተ ክርስቲያን ወአባ ገብርኤል ይእዜሰ ዘኢሀገር አዘዘ ከመ ይግበሩ ሎሙ በዓለ ለዳሞት ወትረ በከመ ዛቲ ዕለት ወይወፅእ አቡሃ አስማቲሆሙ ውስተ መጽሐፈ ገጻዌ ዘበዓላት ወገብሩ ሎሙ ከመ አዘዞሙ ወአስተርአየ አዕጽምቲሆሙ ተአምር ወመንክር ሀለው ወታቲ ብእሲ ዘውእቱ ወለታ ወሰአለ ታበ አዕጽምቲሆሙ ለቅዱሳን ወበጽአ ብጽዓተ ወፈውያ ተፈወሰ ወለታ ወሪድ ከመ ቀዳሚ ወሰብሐት ለእግዚእነ ኢየሱስ ክርስቶስ በክብር አብሮሙ ለቅዱሳኒሁ በዝንቱ ግብር አብይ በሕይወቶሙ ተሃድም ስለሆነ ቤተክርስቲያን ለዓለመ ዓለም ሰላም እብል ሥጋሆሙ ዘከብት እለ ብስራ ምስለ ሄራ እንተ ወለደት ኩለንተ አማሳትኖሙ ነስራ እንዘ ይመስሎ ጥሪት ዘዘለው አቅሞሙ ፈተይዎ ሞተ ወተማጸነቶሙ ፈውሱ ውራተ በዛቲ ዕለት ተዝከሮሙ ለብስና ወአባይ አፈቅረን እግዚእ ዘጉባኤት ወረወዞም ካሉ ሰጉድና ቤተክርስቲያን ለዓለመ ዓለም ሰላም እብል ዘተሰመ ቅጥሮ ያፈቅረን እግዚእ ወክቡር ውስተ ከተማ ደብረ ተራእዮ ይዞ መጥባሕተ ለጉባኤ እንዘ ይከፍሎ መልአከ ሰማይ ከመዚህ ቤሎ እንዘተባደርክ እሪ ወነስት ተብሎ ሰላም እብል ቅዳሴ ቤቶሙ ዙበ ሰማዕታት እና የራን ዘተቀለፈ አእላፈ መጠነ ዓመታት አርብዓ እንዘ ይነብር ግዙፈ አጽመ ሥጋሆሙ አራዊተ አራዊት አንገፈ አዕጽምተ ጻድቃን ዘይዐቅብ ዘርፈ በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕዝራሁ ለዘበዛቲ ዕለት ኮነ ዕረፈ ቅዱስ አባ አብራክዮስ ሐዋርያ በዛቲ ዕለት ኮነ ሰማዕተ ኦም ቀሲስ ወንቱ ቅዱስ ኮነ ማኅደር እንተ ሰማዕ አርካን ዘሚሄደጊስ ወስሙ አቡ ዲዮስቆሮስ ወስማ ደግሞ አፎምያ በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘአቅረብኩ ማለት አለች ነቢያት ቅዱሳን ሰባይ ጻድቃን ደናግል አዲ መነኮሳት ባርኮ ወርቁ አረጋዊ ስልጣን ለጻፎ ወጣት ወጣት ሰለሞን በልሳን ሐዲስ ወለደሰን አጣለው መንፈስ በጸሎተ እሙ ማርያም አራተ ቅዱስ ባይስ ወደ ማርያም ኢየሱስ ክርስቶስ ሰላም ለኩም ጻድቃን ስማይት ለኩም ጻድቃን ማርያም ሰላም ሰላም ለኩም ጻድቃነ ዛቲ ዕለት ኩልኩም ወአንስ በአስማቲኩም ወገኖም ለጻድቃን ወገኖም ለሰማዕታት እግዚአብሔር ነው የሚበጀውና ጸጋው እሱ ይሰውና ጸሎትና ምልላና ሊቀበልና በሳውዳን ይወልና አመጣ ብዙዋንና እንሳ ብርቱ ሃይማኖቱ ገብረ መድኅን ገብረ ማርያም ማርታ
ወለተ ሰማያት ወለተ ሕይወት መንግሥተ ሰማያት ወሰልና ሐዘናና ዘላን ዘሐሙ ይፈውሰና ፍቅር ሰላም ይሁንና አሜን። አቡነ ዘበሰማያት ይፍታው ስለዚህ ነው አምላክ ነው ሰላም ነው ተነና ቤትና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር ካህናት ተልቆ ምስጢር ነጥፉ አሃዋሃብ ዲያቆናት መዘምራት አባታት አርጌታት ብስም እግዚአብሔር ከመይ ሓቢርኩም ከመይ መፂኩም ከመይ የለኹም አሜን። ብሩኽ አውዳመት ይበለና። እሺ ተሪፍና ዘሎ መደብ ናይ መዘምራን ናይ ትምህርቲ ሰንበት እዩ። ንሳቶም እናወጡ ዛሬ ሓባር መዝሙርና ብስም አብን ወልድ መንፈስ ቅዱስን አሜን ሓቢርናን ንዘምር አሜን አሜን አሜን። ዘጋኒ ስራ እግዚአብሔር አምላክ ይመስገንና አሜን። እግዚአብሔር አምላክ አዝባለስ መስገን ይሁን። እሺ ማርካዝ ወጣት ስለሰነ ማለት ነው። ዛሬ ቀሪናልና አጣማት መዝመራን መዝማር በስም ስላሴ ስልጣን ሀገርና አሜንና በህብረት መዝመር ካፍተም አላይ ማሽኩር ዘመን Amen.
Samaya
kita akan tersedia sudah tiada orang lagi yang boleh terlibat di saat መደብና ኣብዚ ወዲእና ኣለና ቤተክርስትያን ከዓ መግቢ ናይ ስዕረቱ ኣዳልያላ ናይ በዓል ኣብ ላዕሊ ወፂና መግቢ ተበልና ኢና እቶ ወሰላም